ቅድመ ዓለም ወእስከ ለዓለም ሃሎ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰላም እግዚአብሔር ምስኩልኩም ይኹን። ኣብ ዝተፈላለየ ኩርናዕቲ ዓለም ኮይንኩም ነዚ ድምፅን ምስልን ቅድሚ ዓለም ሚድያ ትከታተሉ ዘለኹም ናይ እግዚአብሔር ሰላም ምስኩልኩም ይኹን። ለሞን እግዚአብሔር አምላኽና ረዲእና ብህይወት ዓቂቡ ክሳብ ሰዓት ዝያጸንሕ እስትንፋሲቡ ቃሉ ክንመሃር ፈቒድልና እሞ ክብሪ ምስጋና ንዕኹኖ። ባርከሰ ንሎሚ እንሪኦ ትምህርቲ ዝሒዝናያ ዘለና ቅንያት ዓብ ጾም ስለ ዝኾነ ከምቲ ኣብ ዝሓለፈ ዝረኣናዮ ሰናብቲ ሎሚ እውን ሻውዓይ ሰንበት በፂሕና ኣለና። እዚ ሰንበት እዚ ከዓ ኒቆዲሞስ ብምባል ቅዱስ ያሬድ ብመንፈስ ቅዱስ ተመሪሑ ሰይምዎ ደሎ። መሰረቱ ከዓኒ ወንጌላዊ ዮሐንስ ምዕራፍ 3 ካብ 1 ክሳብ 21 ዘሎ ዝርርብ ኣብ መንጎ ጎይታናን መድሕናን ኢየሱስ ክርስቶስ ምስ ኒቆዲሞስ ዝገበረ ይኸውን። ኣብዚ ዓብይን ዘለዓለማውን ዝኾነ ምስጢር ናይ ጥምቀት ተገሊጽልና ዘሎ። ጥምቀት ክንብል ከለና ካብ ማይን ካብ መንፈስ ቅዱስ ዳግም ምውላድ ማለት እዩ። እቲ ቀዳማዊ ልደት ካብ ኣቦናን ካብ ኣዴናን ብስጋ ክንውለድ ከለና ካብ ማይን ካብ መንፈስ ቅዱስን ክንውለድ ከለና ከዓኒ ዘለዓለማዊ ሓድሽ ህይወት ድሕነት ስርየት ኃጢአት ከምኡ እውን ዳግማይ ልደት እዩ ማለት እዩ። ስለዚ እዚ ቀሊል ነገር ኣይኮነን። ፍቕዲ 5 ተዳሪናዮ ካብ ማይን ካብ መንፈስ ቅዱስን እንተ ዘይተወለድካ መንግስቲ ኣምላክ ክትኣቱ ኣይከኣለካን ኢሉ እዚ ክብለን ከሎ ከመይ ኢሉ ወዲ ሰብ ምስ ኣረገኸ ዳግማይ ዶ ክውለድ ይኽእል ዝብል ሕቶ ያሕቲቱ። ምክንያቱ ኒቆዲሞስ ሓለቓ ኣይሁድ ኮይኑ ካብ ወገን ፈሪሳውያን ምሁር ብዓለማዊ ትምህርቲ ዋላ እውን እንተኾነ ነዚ ምስጢር እዚ ክርድኦ ይከኣለን። ንሱ ዝብለ ዘሎ ካብ ማይን ካብ መንፈስ ቅዱስን ክትውለድ ብግዲ እዩ። ተዘይተወለድካ ግን መንግስቲ ኣምላክ ክትኣቱ ኣይትኽእልን ኢኻ። እዚ ከዓ ካብ ስጋ ዝተወልደ ስጋ እዩ፣ ካብ መንፈስ ዝተወልደ ከዓ መንፈስ እዩ። ምሳሌ ናይ ንፋስ ብምግባር ከዓ ከረድኦ ክኢሉ እዩ ማለት እዩ። ምክንያቱ ንፋስ ካበይ ይመጽእ ናበይ ይኸይድ ኣይትሪኦን ኢኻ፣ ግን ከዓ ድምፂ ትሰምዕ። ስለዚ ካብ ማይን ካብ መንፈስ ቅዱስን ክውለድ እንከሎ ሰብ ከዓኒ ኣይትሪኦን ኢኻ። እንታይ ዳ ትርኢ? እቲ ማይ እቲ ዘጠምቕ ዘሎ ካህን እቲ ዝፍጸመሉ ዘሎ ስርዓት ክንርኢ ንኽእል ኢና። ነገር ግን በቲ ዝርአ ዘይርአ ነገር ማለት ዳግማይ ልደት ንረክብ፣ ሓድሽ ህይወት ንረክብ። ካብ ማይን ካብ መንፈስ ቅዱስን ብምውላድ ንመንግስቲ ኣምላኽ ዘእትወና ርስቲ ወይ ከዓ መንነት ንሕዝ። እዚ ዓንዲ ናይ ቤተ ክርስቲያንና ወይ ከዓ መሰረት ናይ እምነትና እዩ። ምክንያቱ ካብቶም 5 ኣዕኑድ ምስጢራት ቤተ ክርስቲያን ወይ ኣእማደ ምስጢር ዝበሃሉ ሓደ ጥምቀት እዩ። መጀመርታ ክርስቲያን ክትበሃል እንተኾንካ ብግዲ ክጥመቕ ኣለካ እዩ። ምክንያቱ
ንክርስቶስ ክንመስሎ ወይ ከዓ ክንሓብሮ እንተዳ ኮይና ብግዲ ክንጥመቕ ኣለና እዩ። ሐዋርያ ቅዱስ ጳውሎስ ንሰብ ሮሜ ክገልጸሎም እንከሎ እንታይ ዝብል ሞትና ንሞቱ እንተመሲሉ ኣብ ትንሣኤኡ ክንሓብሮ ኢና ክብል እንከሎ ቀዲሙ ግን እንታይ ኢሉ ካብ ፍቕዲ 3 እንተዳርኢና ምዕራፍ 6 ማለት እዩ ወይስ ብክርስቶስ ኢየሱስ እተጠመቕና ዘበልና ኩላትና ብሞቱ ከም ዝተጠመቕና ዶ ኣይትፈልጡን ኢኹም እምበኣርሲ ከምቲ ክርስቶስ ብኽብሪ ኣቦኡ ካብ ሙታን ዝተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንመላለስ ናብ ሞት ብጥምቀት ምስኡ ተቐበርና ሞትና ንሞቱ መሲሉ ሕቡራት እንተ ኮይንናስ ከምኡ ከዓ ብትንሣኤኡ ክንሓብሮ ኢና ብምባል ይገልጽ ማለት እዩ። ስለዚ ንሕና ትንሣኤ ክንረክብ እንተዳ ኮይንና ብግዲ ክንጥመቕ ኣለና እዩ። ንሕና ኣባል ክርስቶስ ክንከውን እንተዳ ኮይንና ንክርስቶስ ክንመስሎ ኣብ ትንሣኤኡ ክንሓብሮ ምስ ንደሊ ብግዲ ክንጥመቕ ኣለና ኢና። እዚ ቃል እዚ ጎይታናን መድሓኒናን ኢየሱስ ክርስቶስ ንሐዋርያት ክብሎም እንከሎ ኪዱ ንብዘላ ዓለም ብስም ኣብን ብስም ወልድን ብስም መንፈስ ቅዱስን እንዳጥመቅኩም እንዳምሃርኩም ዝኣዘዝኩኹም ኩሉ ክገብሩ ንገሩ ኣነ ከዓ ክሳብ መወዳእታ ዓለም ምሳኹም ኣለኹ ደቂ መዛሙርተይ ይግበርዎም ደቂ መዛሙርቲ ክርስቶስ ንኾነሉ በዚ ጥምቀት እዩ። ምክንያቱ ጥምቀት ቀዳማይ ውልድነት ክንረክብ እንከለና ማለት ሰማያዊ ርስቲ ሰማያዊ ህይወት ሓድሽ ልደት እቲ ብባህሪኡ በስባሲ ኣረጊት ዝነበረ ሰብነትና ብሓድሽ ልደት ብምውላድና ህያዋን እንኾነሉ መንግስቲ ኣምላኽ እንወርሰሉ ስሬት ኃጢአት እንረኽበሉ እንድሕነሉ እንኮ ጥምቀት እዩ። ብድሕሪኡ ዝመጽእ ናትና ምዕቃብ ዓቂብና ንምንባር ነቢርና ንምስግጋር ይኸውን ማለት እዩ። ካብ ወለዶ ናብ ወለዶ ምክንያቱ ሐዋርያት ነቲ ብድሕሪኦም ዝነበረ ወለዶ ከረክቡ እንከለዉ እቶም ብድሕሪኦም ዝነበሩ ወለዶ ከዓ ከምኡ እንዳበሉ ክሳብ ዘለናዮ ወለዶ በፂሑ ማለት እዩ። ስለዚ እምበር ንሕና ነቲ ኣብ 40 ናብ 80 ዝተረከብናዮ ውልድነት ናይ መንፈስ ቅዱስ ከመይ ጌርና ዓቂብናዮ ክንነብር ግባአና ዝብል ቀዳማይ ነጥቢ እንሪኦ ነጥቢ ማለት እዩ። ምክንያቱ ወዲ ሰብ ስለ ዝተጠምቀ ሓንሳብ ምስ ተወልደ ሓንሳብ ምስ ደሓነ ብኡ ተደምዲሙ ማለት ኣይኮነን። ነዚ ዘለና ኣጽኒዕና ምስ ንሕዞ ሒዝና እውን ምስ ንነብረ እዩ እቲ ዋና ነገር። ክርስትና ጥራሕ ስምናን ግብርና እንዳተጋጨወ ዝነብር ተደኣ ኮይኑ ንክርስቶስ መሲልና ያዲና ሓቢርና ያዲና ክርስቶስ ብርግጽ ከመይልዩ ዝነብር ነይሩ ንሱ ኣብ ኣፉ ሓሰት ኣይተረኸበን ኃጢአት ኣይገበረን ብኃጢአት ኣይተመላለሰን ንሓጣ እንዳ የፍቅር እምበር ንኃጢአት የፍቅር ኣይነበረን። ስለዚ ንሕና ኸኣኒ መማቐልቲ ክርስቶስ መዋርስቲ ንክርስቶስ ወረስቲ መንግስቲ ኣምላክ ክንከውን ምእንቲ ከምቲ ክርስቶስ ዝሃበና ጸጋ ብጸጉኡ ክንመላለስ ግባአና እዩ። ሐዋርያ ቅዱስ ጳውሎስ ነዚ ዝብለና ኣነ ንክርስቶስ ከም ዝመሰልኩ ንስኹም ከዓ ንዓይ ምሰሉ ንሱ ብኩሉ
ምግባራት በትሕትና بفقري بتعجستي كله بزغط موز نبره فتناتات بتي كروسوس زهابو حايلي تاغبره نخلو خيلو وي كومي زبل نفيليبيسيس معرف حدا قلصلهم كله بتي كروسوس زهابنا حايلي نخلو خخو اليه سلازم بار نتزمصنا فتناتات كنكولهم نخيل بحق نكرستاس كنمسلو نخيلينا وغناتي لومي نحنا كاب كرستاس نهدم دلناس مس كرستاسينا ننبر زلنا ازي تقند ነገር ብዙሓት ካብ ኣምላኽ ኮብሊልና እና ነበርና ኣፍታ ዝመጽእ ደላ ሰማያዊት ርስቲ ግን ምስ ኣምላኽ ክንከውን ደሊ ኣይኮነን ህላዌና ሎሚ ምስ ክርስቶስ ተዳሃልዩ ኣፍታ ሰማያዊት መንግስቲ ወይ ኣፍታ ሰማያዊት ርስቲ ብርግጽ ብሓደ ክንህሉ ኢና ሕብረትና ሎሚ ምስ መንፈስ ቅዱስ ተላሃሊና ጽባሕ እውን ኣፍታ ትመጽእ መንግስቱ ክንሓብር ኢና ምምልላስና ከም ፍቓድ ኣምላኽ ኮይኑ ትእዛዛቱ ንኽብር ተዳኾይና بتأزازاتو نمالالس تداخوين هالينا كميلنا هنعقد نغين عقد قوالنا لو مخنفرز قبان تمكت داقم كن ولدن كلنا نتستولدنا يكن عقبالنا منفس قدس أبانا كنحضرهم تداخوينا ንጽሃንን ቅዱሳንን ክንከውን ግባና እግዚአብሔር ሓሪናይ ምሕደር ይኹንከውን ጸውዒናይ ንስኹም ምሕደር መንፈስ ቅዱስ ይኹም ሓደ እኳ ነታ ቤት ዘማሰነ እግዚአብሔር ከማሰነ ታቤት ሰኸመን ንሕና ኢና ሰማያዊ ቤት እግዚአብሔር አባና ከሐድር بتصقو بلوهات بفقرو فقيدي نحنا قن نتي الناشح أو أفدقيا بيت كوينو كوح زبل زلو نغفت دلنا بحق انت دا خفيتنا يو كأتونا بيتنا مسانا ونكدراري وميز بلنا رأي يوهانس حادو كوا دمصي سمعو انت خفتني أنا ونا أوقاتي مسوق الدراري ونياتو نسو أقف دقا بيت كوينو كوح يبلالي لومي بيت كريستيان نعو كرساس تسوعكم والله معالت دحنات حجيا تاقزين التكاملا تسألمات حاليفو برهانات يمو تسألمات كانتيننا أصوار أملاخ لبسنا ببرهان مالالس نمنتا أصوار أملاخ زدلنا نتيز مصنا فتناتات كنسعرلو أصوار أملاخ تبهل زلنتاي صلوت سجدت صوم بحبيو خا حبرت مس أملاخي ازي نغارات زي بزا أقباب زي تتكيمنا نبي እግዚአብሔር مقرابي ودسب كمتي أبتسولون كيتا تصحيف زلو معرف 5:23 سغا نفسي منفس اللوي سلازي نازي سلستيو أمالي إذ خيدي نسغانا قطعنا نسبنتنا أعبنا نمنفسنا خا مس منفس أملاخ حبرة تداقيرنا لومي هلاوينا مس እግዚአብሔር ምዃኑ እንረጋግጽ ወገናተይ ብዙሓት ሰባት ካብ እግዚአብሔር ኮብልልና ነብራለና ኢና እግዚአብሔር ግን ንዑ ናባይ ኣነ ከዕርፈኩም ኩሉ ጾር ዝኸወዶ ናባይ ይምጻእ ምክንያቱ ጾርና ክሽከም ዝኽእል ንሱ ጥራሕ ስለ ዝኾነ ሎሚ ሓጢአት ከቢድና
أبرس حاتيات نوسخ سبات وحدات يكونن حاتياتنا زراقف أملاح جن علنا يوم افتزوسنا الجزء بزي وعلى الحدر كلمة تقبعنا معناته اتتفق ودي مس تردو أو الثانية مس بصحة كي وعلى كي حدره قطناو خيد كلنا نريمات سلازم احنا خاني حاتياتنا مستردانا حاتيات كم زغبرنا مسفلتنا بزي وعلى الحدر نبي እግዚአብሔር አምላክ ክንቀርብ ግባና ስለዚህ ባርት ድህነትና ፍጹም ዝኾነልና እንታይ ከምቲ ሐዋርያት ስለስተጠመው ዳግም ስለስተወልዱ በቲ ዝተወለድዎ ወይ ከዓ በቲ ህይወት ዝረኸብዎ ያኽለና ኢሎም ጠጠው አይቦልን ታዳ ነቲ ዝመጹም ዝነበረ ጸገማት ክርስቶስ كميلو خمز حلفة فليتم أرأيه بمسعب أسرو بمخاد نتزمت نبرة مكرا سلسمو كتصارو سلزخالو نحوس كونخو إلميم معناتو إذا كله استقرفوا مقرفتي إذا كله استطفعوا إذا كله استسققوا نسمو كتصارو سلازخالو بحاجوس يمالالسو ويون كم حاجوس يقصروا خمس نبر قبر حواريات كل صغيرو أمبير لنا لي لمي نحنا نحطيات كساب كندينا نقالسو هارا قدس باولس نسب إبراهيم معرف كل تقلصلم كله نحطيات كساب دم اتفسو تقالسو زيتي وانا نجر حاتيات كي نقبر كساب دم مفساس كنك على سقبانا وغناتي تزي كوينو جن أو حاتياتنا هم نبر حاتيات مالتك موت مالتي مناتو كابي جزي أبيهر مفلاي هرادس باولسكا بسقا منبار تايلو موتيو بمنفس منبارجن هياو مخاني مالتي سلازي كام ماين كام منفس قدسون كتولد بجدي زبالة نحنا هياوان كنا هنبر هيوات من تنركب داقم كنولد زعرق سبنتنا كم بحدش كحدس بحدس هيوات بحدس لدات بموتو هيوات كم درخبنا تمكت مالتكا مسؤوميتكا مسؤ تقابيركا مسؤ متنساي سلازي نكروستاس إن مسللو نات بنتاي تمكاتيم نازي تمكات زنبار أبربعان أف سمانيان مسرخبنايو عكيبنايو كنبر يقبعناي كمزيم قالي ناي امنا التقالات تمكات محصابي تمكات تقمية بولن تمكات أيدلني بزوح نطبتات يدردرو تمكات جن نعنا منغست أملاخ إن ورسلو مجدين عندني نازي سلاز فلتات يا خابتي كريستيانا كل سب آماني كتما سلاز قبا كدما أبال مخانو تمكت مسرخابة أبالنا تركب ماتي سلازي مس كريستوس متكا مس كريستوس متنسا سلاز خواني سلاستا جزي أماي متلاقن موتسان تفتصملنا مالتي سلازم بار تمكت إذا مخان تردينا لومينة تستوحابنا تسقى كنفريلو كنعيلو عاشحات كوينا نا ولدنا كنسقرو أقبالنا معناتو فلتات نمردا مردا نمنبار منبار نمعقاب معقابكا نمسغغاري نزو كل نطب منبار لومي قدمنا تنكبرالنا كنفلط قباناي تدافلتنا كنردينا تتردينا كنبرينا
ብህይወት እንተዳ ነቢርና ይኻ ሎሚ ሕብረትና ምስ እግዚኣብሔር እንተዳ ኮይኑ ጽባሕውን ህላወይና ምስ መን ዝኸውን ምስ እግዚኣብሔር እዩ። እቲ ቀንዲ ጸገም ግን ሎሚ ካብ እግዚኣብሔር ኮብሊልና ምስ ዓለም ንነብር ጽባሕ ኻኒ ትዝፍደየና ፍዳ ንዝንግዖ ንርስዖ ወገናተይ ዓለምን ፍትወት ዓለምን ሓላፊ እዩ። እዚ ምዃኑ እንተዳ ተረዲእና ንዓለም ፍትወታን ክንፍንፉኖ ኢና ንእግዚኣብሔር ከዓ ዝያዳ ክነፍቅሮ ኢና። ከምኡ ዝብል ንዓለም ምፍታው ማለት ንእግዚኣብሔር ምጽላእ ምዃኑ ትፈልጡን ኢኹም እዩ ዝብል ሐዋርያ ያዕቆብ። ፍትወት ዓለም ንእግዚኣብሔር ጽልኢ እዩ። ምክንያቱ ጸልማትን ብርሃንን ሕብረት የለን። ታቦትን ጣዖትን ሕብረት ኣይኮነን። ስለዚ እምበር ንኽልቲኡ እንዳተገዛእና ክንነብር ንሓስብ ኮይንህሉ ለምለት ወሃበ ግዜ ኸሊእና ግዜና ኣብ ዘይጠቅም ኣብ ሓሸውየ ኣብ ህውተታ ኣብ ምኹብላል ኣብ መስተ ኣብ ጭፈራ ኣብ ዝሙት ኣብ ዕንደራ እነሕልፎ ዘለና ሰባት ውሕዳት ኣይኮንና ኢና። ነገር ግን መገድና ነተዓዘብን ንመርምርን እሞ ናብ እግዚኣብሔር ንመለስ ብምባል ነቢይ ኤርምያስ ገሊጽልና ኣሎ። እዚ ቃል ከም ቃል ጥራሕ ፈሊጥና ሰምዒና ክንሓልፎ ይግባአናኒ ክንነብሮ እዩ ዝግባአና። ስለዚ እምበር ጾምና ንህይወት ንበረኸት ንሕድገት ኃጢአት ክኸውን ስጋና ብምቕጻዕ ካብ መግቢ ብምኽልካል ጥራሕ ደይኮነሲ ንዑ ተጠቂምና ምስ እግዚኣብሔር ሕብረት ብምግባር ብመንፈስና ክንሕደስ መንፈስና ምስ መንፈስ እግዚኣብሔር ብምርኻብ ሕብረት ክገብር ኣሰሪዓትልና ዘላ ቤተ ክርስቲያን ነበር። ስለዚ እምበር ኒቆዲሞስ መጀመርያ እኳ ፍርሓት እንተነበሮ ብድሕሪ ግን ተባዓት ረኺብ እዩ። ሐዋርያ ዮሐንስ 3 ግዜ ገሊጽዎ እዩ። መጀመርታ ብዛዕባ ጥምቀት ከም ዝተዛረበ ብድሕሪኡ ንጎይታ ክጣበቐሉ እንከሎ ሕግና ከምኡ ክንገብር ይፍቀደና ዲ ድምፁ ከይሰምዐ ምላሹ ከይፈለጠ ክንፈርዶ ግባአና ዲ ብምባል ከዓ ኣብ ምዕራፍ 7 ኻኒ ፍቅዲ 51 እንደሎ ግልጽ ገይሩ እምቢርዎ ኣሎ እዩ። ክጣበቐሉ እንከሎ ጠበቓ ናይ ክርስቶስ ኮይኑ መልሲ ክቦም እንከሎ ኢና ንሪኦ ማለት። ስለዚ ሎሚ ፍርሓት ክስምዓና ኽእል እዩ። ህላዌና ምስ እግዚኣብሔር ምስ ኮነ ወይ ጣዕሚ እግዚኣብሔር ምስ ረኸብና ግን ትብዓት ከም ኒቆዲሞስ ክንዕደል ኢና። ምክንያቱ እግዚኣብሔር ልብኻ ሓበኒ ዝብለና ኣለና። ልብና ምስ ከፈትናሉ ኣብ ልብና ቦታ ምስ ረኸበ በኣና ኣባና ምሳና ኮይኑ ይዓይሞ ንሕና ኸታ ንገብር ሓይሊ ንረክብ ማለት እዩ። ኣብ መወዳእታ ምዕራፍ 19 ኻኒ ሐዋርያት ገዲፎሞ ክኸዱ እንከለዉ ክብተኑ እንከለዉ ንሱ ግን ንስጋ ክርስቶስ ካብ መስቀል ብምውራድ ምስ ቅዱስ ዮሴፍ ኮይኑ ክቐብሮም ከሎ ኢና ንርኢ። ካብዚ ዓቢ ትብዓት ተኣምራት ወይ ከዓ ጸጋ እግዚኣብሔር ክትረክብ ኣይትኽእልን እያ። ስለዚ እቲ ብለይቲ ፈሪሑ ናብ ክርስቶስ ዝመላለስ ዝነበረ ሕጂ ግን እንታይ ገበረ? ተቢዑ ኣብ ቅድሚቶም ሊቃውንቲ ኣብ ቅድሚቶም ነገስታት ቆይሙ ስጋ ወልደ እግዚኣብሔር ካብ መስቀል ኣውሪዱ ክቐብር ሕቶ ከቕርብ እንከሎ ኢና ንርኢ። እዚ ንሞት ከፍርዶ ክእል ነይሩ እዩ። ነገር ግን ኣብ ቅድሚ ክርስቶስ ወይ ብስም ክርስቶስ ምማት ህይወት ምዃኑ ተረድዩ ህይወቱ በጃ ብምዃን ተገበረ ክቐውም ክኢሉ እግዚኣብሔር ካኒ ዝለመንካዮ ዘይከልእ ስለ ዝኾነ ልመንኡ ሰሚዑ ኣፍ ነገስታት ብምዕፃው ንስጋ ወልደ እግዚኣብሔር ኣብ ሓድሽ መቓብር ብሓድሽ ጨና ብጥዑም
መዓዛ ምስ ዮሴፍ ኣውሪዶም ክገንዝዎም ከሎ ኢና ንርኢ። ስለዚ ኣብ ቤተ ክርስቲያንና ኣብ በዓለ 50 ካብ ትንሳኤ ክሳብ ምራድ መንፈስ ቅዱስ ገነዝዎ ዮሴፍን ኒቆዲሞስን ብልብሰ ሰንደናት እናበልና ዕለታዊ ከዓኒ ኢየሱስ ክርስቶስ ሊቀ ካህናት በከመ ገነዝኮ ዮሴፍ ወኒቆዲሞስ ሰመርከ ሎሙ ከማሁ ስመር ለነ እናበልና እነብጽሖ ኣብ ቅዳሴና ናቶም ትብዓት ናቶም ሓበን ንሕናውን ነቲ ዝገበርዎ ተግባራት ክንገብር ትብዓት ክበና እግዚአብሔር ምእንቲ ቤተ ክርስቲያንና ኣብ ዕለተ ቅዳሴ ተነቃቅሐና ተበራትዓና ማለት። ስለዚ እምበር ኒቆዲሞስ ካበይ ናበይ መጽዩ ከነስተውዕሉ ግባአና ህልውናና ምስ እግዚአብሔር ምስ ዝኸውን ክሳብ ክንድዚ ትብዓትን ሓይልን ረኺብና ኣብ እግዚአብሔር እሙናት ኮይና ኢና ንነብር ወገናተይ። ካብ እግዚአብሔር እንተዳ ሸፊትና ኩሉ ግዜ ተኾይና ንኸውን ንዓለማት ኮይና ንተርፍ ዓለም ከዓ እንታይ ዓለማን ፍትወትን ሓለፍቲኦም። ስለዚ ንሕና ከዓ ሰማያውያን ክንስና ነቲ ሰማያዊ ርስቲ ደርቢና ዓለማዊ ርስቲ ከይንመርጽ እሞ ጽባሕ ፍዳና ሕማቅ ከይከውን ኣብቲ እንቐርቦ ጊዜ ፍርዲ መልስና ህያውን ሰማያውን ተስፋ ዘወብ ርስቲ ዘውርስ ምእንቲ ክኸውን ሎሚ ሕብረትና ምስ እግዚአብሔር ክንገብር እሞ ጽባሕ ከዓ ኣብታ ሰማያዊ ርስቲ ክንሓብሮ ምእንቲ ሎሚ መገድና ተዓዚምና መርሚርና ናብ እግዚአብሔር ክንምለስ ግባአና እሞ ዝግባአና ክንገብር ናይ እግዚአብሔር ምሕረት ናይ እማ ኣምላኽ ተራዳእነት ምስ ኩልና ይኹን። ቅድመ ወእስከ ለዓለም ሃሎ እግዚአ